ካብታ ዝሓለፈት ደው ዝበልናያ ካብኣ ቀጺልና ክንርኢ ኢና። ኩላትና መጽሓፍ ቅዱስና ኣብ ግብሪ ሃዋርያት ምዕራፍ 3 ካብ ጥቕሲ 11 ጀሚሩ ስጋዕ ጥቕሲ 18 ዘሎ ምስ ኣንበብና፣ እቲ ኣብኡ ዘሎ እንታይ ይብል ከም ዘሎ በብሓደ ክንሪኦ ኢና። እዚ ሳልሳይ ምዕራፍ እዚ ከነንብብ ከለና ካብ መጀመርያ እንተ ደኣ ርኢናዮ፣ ጴጥሮስን ዮሃንስን ናብ ቤት መቕደስ ክኸዱ ከለዉ፣ ኣብታ ጽብቕቲ ትበሃል ደገ ካብ ዝውለድ ኣትሒዙ ኣእጋሩ ዝለመሰ ሰብኣይ ክንቀሳቐስ ዘይክእል ነዊሕ ግዜ ኣብኡ ከም ዝነበረ፣ ሕጂ ግና ዮሃንስን ጴጥሮስን ድሕሪ በዓል 50 ማለት እዩ፣ መንፈስ ቅዱስ ምስ ወረደ፣ ናብ ቤት መቕደስ ክጽልዩ ክኸዱ ከለዉ፣ ነዚ ሰብኣይ እዚ ምስ ተጓነፎም፣ እታ መዓልቲ እቲኣ ነቲ ሰብኣይ እቲ፣ ዘገርም ነገር ዝረኸበላ፣ ታሪኽ ህይወቱ እተለወጠሉ። ብሩርን ወርቅን የብልናን፣ እቲ ዘለና ግና ንበካ። ብስም የሱስ ክርስቶስ ናዝሬታዊ ተንስእ ምስ በልዎ፣ ነዊሕ ግዜ ተዛዊሩ ዘይፈልጥ፣ ሓንቲ መዓልቲ እውን ምዝዋር ዘይፈልጥ፣ ንመጀመርያ ግዜ ተዛዊሩ፣ ንመጀመርያ ግዜ ኣብ ቤት መቕደስ ከም ዝኣተወ ኢና ርኢና። ሕጂ ካብዚ እተላዕለ እንታይ ከም ዝኾነ ካብ ጥቕሲ 11 ጀሚሩ ሕጂ ንሪኦ ዘለና፣ ሃዋርያ ጴጥሮስ ካብዛ ኩነታት እዚኣ ተበጊሱ ነቶም ኣብኡ ዝነበሩ ህዝቢ እንታይ ከም ዝበሎም፣ እንታይ ከም ዝሰበኸሎም፣ እንታይ ከም ዝኾነ ኢና ንርኢ ዘለና። ቀዳማይ ክፋል ስብከት ሃዋርያ ጴጥሮስ ኢና ንርኢ ዘለና። እቲ መጀመርያ ዝሰበኾ ኣብ ካልኣይ ምዕራፍ መንፈስ ቅዱስ ምስ ወረደ ቀዳማይ ስብከቱ ርኢና ኣለና። ሕጂ ድማ ኣብዚ ካልኣይ ስብከቱ፣ እቲ ናይ ካልኣይ ስብከቱ ቀዳማይ ክፋል ኢና ንርኢ ዘለና። ኣብ ጥቕሲ 11 ስጋዕ ጥቕሲ 18 ዘሎ ሓቢርና ከነንብቦ ኢና እሞ ደሓር ናብቲ ትርጉም ክንከይድ ኢና። ኣብ ጴጥሮስን ዮሃንስን ለጊቡ ከሎ ኸዓ፣ ኩሉ እቲ ህዝቢ እናተገረመ ኣብቲ ገበላ ሰሎሞን ዝበሃል ናባታቶም ጎየየ። ጴጥሮስ ግና ምስ ረኣዮም ነቶም ህዝቢ መለሰሎም ከምዚ ኢሉ፣ ኣቱም ሰብ እስራኤል፣ ንምንታይ በዚ ትግረሙ? ብገዛእ ሓይልና ወይስ ብጽድቅና ነዚ ክኸይድ ከም ዝገበርናዮስ ንምንታይ ንኣና ትጽምቱ ኣለኹም? ኣምላኽ ኣብርሃምን ይስሐቅን ያዕቆብን፣ ኣምላኽ ኣቦታትና፣ ንወዱ ንየሱስ ክርስቶስ ጲላጦስ ክፍታሕ ምስ ፈረደሉ፣ ንስኻትኩም ንእኡ ኣሕሊፍኩም ሃብኩምዎን ኣብ ቅድሚኡ ከሓድኩምዎን። እወ፣ ንስኻትኩም ነቲ ቅዱስን ጻድቕን ክሒድኩምሲ፣ ነቲ ነፍሲ ዝቐተለ ሰብኣይ ክምሕረልኩም ለመንኩም። ነቲ ራእሲ ህይወት ቀቲልኩምዎ፣ ንእኡ ኣምላኽ ካብ ምዉታት ኣተንስኦ። ንሕና ኸኣ ነዚ ምስክሩ ኢና። ብስሙ ምእማን ከኣ ስሙ ነዚ እትርእይዎን እትፈልጥዎን ሰብኣይ ኣጽንዖ። እታ ብእኡ ምእማን ድማ ነዚ ኣብ ቅድሚ ኹልኻትኩም ምሉእ ጥዕና ሃበቶ። ሕጂ ድማ ኣሕዋተይ፣ ከምቶም መኳንንትኹም ነዚ ብዘይ ፍልጠት ከም ዝገበርኩምዎ እፈልጥ ኣለኹ። ግናኸ ክርስቶስ መከራ ከም ዝረክብ ኣምላኽ ቅድም ብኣፍ ኩሎም ነቢያት ዝነገሮ ከምኡ ፈጸሞ ኢሉ እቲ ቀዳማይ መልእኽቱ ይዛረብ። ኣብ ዝሓለፈ ከም ዝረኣናዮ፣ ልክዕ ኣብቲ በዓል 50 መንፈስ ቅዱስ ክወርድ ከሎ፣ በቲ እዋንቲ ብዝኾነ ተኣምራት ኣቓልቦ ናይቶም ኣብቲ ከባቢ ዝነበሩ ህዝቢ ከም እተሳሕበ እሞ ምስ ተኣከቡ ድማ ጴጥሮስ ከም ዝሰበኸሎም ርኢና። ኣብዚ ሕጂ ንሪኦ ዘሎና ክፍሊ ድማ ኣብቲ ካብ ዝውለድ ኣትሒዙ ተዛዊሩ ዘይፈልጥ ሰብኣይ ዝኾነ ናይ ምሕዋይ ተኣምራት ኣቓልቦ ናይቲ ኣብ ቤት ጸሎት ዝነበረ ህዝቢ ከም ዝሰሓቦ ኢና ንዕዘብ ዘለና። ስለዚ ኣብ ግብረ ሃዋርያት ምዕራፍ 3 ጥቕሲ 11 ክነግረና ከሎ፣ ኣብ ጴጥሮስን ዮሃንስን ለጊቡ ከሎ ኸኣ፣ እቲ ዝሓወየ ሰብኣይ ማለት እዩ፣ ኩሉ እቲ ህዝቢ እናተገረመ ኣብቲ ገበላ ሰሎሙን ዝበሃል ናባታቶም ጎየ። እቲ ዝነበረ ኣገልግሎት ኢንተራፕት ከም ዝኾነ ርኢና። ሽዑ ናይ መስዋእቲ ግዜ፣ መስዋእቲ ምሸት ዝቐርበሉ፣ ኩሉ ህዝቢ ኣብ ጸሎት ዝኣትወሉ ናይ ምሸት ሰዓት እዩ ነይሩ። ኩሉ ተኣኪቡ ስግደት ኣብ ቅድሚ ኣምላኽ ዝገብረሉ፣ እቶም ካህናት ኣገልግሎቶም ዝፍጽምሉ፣ በጊዕ ዝሕረደሉ፣ ደም ዝፈሰሉ፣ ምሕጻብ ማይ ዝግበረሉ፣ ዝተፈላለየ ዓይነት ኣገልግሎት ዝግበረሉ ሰዓት፣ ድንገተኛ ዝኾነ ናይ መንፈስ ቅዱስ ኢንተራፕሽን፣ ናይ እግዚኣብሔር ስራሕ ነቲ ኣገልግሎት ደው ከብሎ ከሎ፣ ፍሉይ ነገር ክኸውን ከሎ ኢና ንርኢ። ስለዚ ኩሉ ነገር ሓዲጎም፣ እቲ ዘገልግልዎ ዝነበሩ ኣገልግሎት፣ እቲ ዝሰግድዎ ዝነበሩ ስግደት፣ እቲ ዝገብርዎ ዝነበሩ ስርዓት ኩሉ ደው ኣቢሎምሲ ናብ ገበላ ሰሎሙን እናጎየዩ፣ ናብ ጴጥሮስን ናብ ዮሃንስን ኣተንሽኖም ተቖሊቡ፣ እቲ ኣቓልቦኦም ተወሲዱ፣ በቲ ዝኾነ እግዚኣብሔር ዝገበሮ ናይ ምሕዋይ ተኣምራት ናብኡ እናጎየዩ ከም እተኣከቡ ንርኢ ማለት እዩ። ኩሎም ናብኡ ጎይዮም ምስ ተኣከቡ ድማ ጴጥሮስ ስብከቱ ከም ዝጀመረ ኢና ንርኢ። ኣብ ግብረ ሃዋርያት ምዕራፍ 3 ጥቕሲ 12 ምስ ወረድና፣ ሽዑ ኣቱም ሰብ እስራኤል ንምንታይ በዚ ትግረሙ? ብገዛእ ሓይልና ወይስ ብጽድቅና ነዚ ክኸይድ ከም ዝገበርናዮ ንምንታይ ንኣና ትጥምቱ? ይብሎም። እቲ ናቶም ኣቓልቦ ናብ ዮሃንስን ናብ ጴጥሮስን እንዲመጽኡ ሕጂ ክቕልሶ ከሎ፣ ናብ የሱስ ክርስቶስ ክጥምቱ ከም ዝደለዮም ንርኢ። ኣብዚ ጥቕሲ እዚ ሃዋርያ ጴጥሮስ ክልተ ኣገደስቲ ዓበይቲ ሕቶ ከም ዝሓተተ ነቕልበሉ። ክልተ ዓበይቲ ሕቶ ሓቲትዎ። እቲ ቀዳማይ፣ ኣቱም ህዝቢ ንምንታይ ትግረሙ ዝብል። እቲ ካልኣይ ድማ፣ ንምንታይ ንኣና ትጥምቱ ኢሉ። እዚ ሕቶ እዚ ነቶም ረኣይትን ሰማዕትን ሰባት ኣብ ምድንጋራት ከይኣትዉ ዝቕልስ፣ ሓሳባቶም ዘቕንዕ ሕቶ እዩ ሓቲትዎም። እዚ ሕቶ እዚ ከቕርበሎም ከሎ፣ ነቶም ሰማዕቱ እንታይ ኢሉ ከም ዝጸውዖም ነቶም ህዝቢ ከነቕርበሉ ዝግባእ ነገር ኣሎ። ክጽውዖም ከሎ፣ ኣቱም ቤት እስራኤል ኢሉ እዩ ጸዊዕዎም። እዚ መጸውዒ ሽም እዚ ቀዳማይ፣ እዞም ሰባት እዚኣቶም ኪዳን ኣምላኽ ዘለዎም ሰባት ምዃኖም እዩ ዘመልክት። ኣብ ጥቕሲ 25 ናይዚ ምዕራፍ እዚ ውርድ ኢልና ኣብ ታሕቲ ክንርኢ ከለና፣ ከምዚ ኢሉ ይጽውዖም ኣብኡ እውን፣ ንስኻትኩም ውሉድ ነቢያት፣ ውሉድ እቲ ኣምላኽ ንኣብርሃም ኩሎም ኣህዛብ ምድሪ ብዘርእኻ ክባረኹ እዮም ኢሉ ምስ ኣቦታትና ዝኣተዎ ኪዳን ኢኹም፣ ውሉድ ኪዳን ኢኹም፣ ውሉድ ኣብርሃም ኢኹም ኢሉ ኣብ ጥቕሲ 25 ይዛረብ። ስለዚ እዞም ሰባት እዚኣቶም ቤት እስራኤል ኢሉ ክጽውዖም ከሎ፣ ኪዳን ኣምላኽ ዘለዎም ሰባት ምዃኖም እዩ ዝነግረና። ንህያው ኣምላኽ ዝፈልጡ ሰባት ምዃኖም። ሃዋርያ ጴጥሮስ፣ ኣቱም ህዝቢ ንምንታይ ትግረሙ ኢሉ ዝሓተቶም ምኽንያት፣ እዞም ህዝቢ እዚኣቶም ንተኣምራት ኣምላኽ ኣጋይሽ ከም ዘይኮኑ እዩ ዝእምን። ኣጋይሽ ኣይኮኑን። እዞም ሰባት እዚኦም ዘምልኽዎ የሃወ ኣምላኽ ተኣምራት ዝገብር ኣምላኽ እዩ። ናይ ኪዳን ሰባት እዮም። ምስኡ ኪዳን ዘለዎም ኣምላኽ ኣቦታቶም፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ እዩ። እዚ ኣምላኽ እዚ ንዓኣቶም ጋሻ ኣምላኽ ኣይኮነን። እዚ ኣምላኽ እዚ ገባር ተኣምራት እዩ። እዚ ኣምላኽ እዚ ኣብ ህይወቶም ዝረኣይዎ ነገር ብዙሕ ዝገበረ እዩ። ንምንታይ ኢኹም እትግረሙ ዘለኹም ክብሎም ከሎ፣ እዞም ህዝቢ እዚኦም ንተኣምራት ኣምላኽ ኣጋይሽ ከም ዘይኮኑ፣ ጋሻ ነገር ከም ዝረኣዩ ክግረሙ ከም ዘየመልክዓሎም እዩ ዝነግር። እቲ ዘምልኽዎ ኣምላኽ ናይ ተኣምራት ኣምላኽ ከም ዝኾነ ዝሰምዑን ዝረኣዩን ሰባት እዮም። ኣብ ታሪኽ ህይወት ኣቦታቶም፣ ኣብ ታሪኽ ህይወቶም እውን ከይተረፈ ተኣምራት ያሃዌ ኣምላኽ ደጋጊሞም ዝረኣዩ ሰባት እዮም። ኣብ ቀረባ እዋን እኳ ብኢድ የሱስ ክርስቶስ ናዝሬታዊ ዝተገብሩ ተኣምራት ሪኦም እዮም። የሱስ ንሱ እቲ መሲሕ ወዲ ኣምላኽ ከም ዝኾነ፣ ካብ ኣምላኽ ንምድሓኖም ዝተላእከ ምዃኑ ምእንቲ ክኣምኑስ፣ ኣብ ቅድሚ ኣዒንቶም ጎይታ ብዙሕ ተኣምራት ገይሩ ነይሩ እዩ። ሪኦም እዮም ብኣዒንቶም። ኣልኣዛር ካብ ምዉታት ክትንስእ ከሎ ርእዮም። እዞም ሰባት እዚኦም ተኣምራት ተደጋጊሙ ዝረኣዩ፣ ሓንካሳት ክዘሉ፣ ቆራያት ኢዶም ክጸንዕ ከሎ፣ ለምጻማት ክነጽሁ፣ ጸማማት ክሰምዑ፣ ዕዉራት ክርእዩ፣ ኣጋንንቲ ዝኣሰሮም ክፍትሑ፣ በዒንቶም ዝረኣዩ ሰባት እዮም። ታሪኽ ናይ ኣቦታቶም ከዘንትዉ ከለዉ ድማ እግዚኣብሔር ንሙሴ ከም ተገልጸሉ፣ ባሕሪ ኤርትራ ከም ዝኸፈለ፣ ኣብ ግብጺ ድማ 10 በበይን ዓይነቶም ዝኾኑ ተኣምራት ከም ዝገበረ ዝፈልጡ ሰባት እዮም። ጋሻ ነገር ከም ዝረኣዩ ኮይኖም ሓንካስ ክኸይድ ሪኦምሲ ክግረሙ ዘይግብኦም ሰባት እዮም። ናይ ተኣምራት ኣምላኽ እዮም ዘምልኹ። ነቲ ብጥቓኹም ዘሎ ናይ ተኣምራት ኣምላኽ ኢኻ ተምልኽ በሎ። ተኣምራት ዝገብር ኣምላኽ ኢና እነምልኽ። ነገራት ዝልውጥ፣ ዘይተራእየ ነገር ኣብ ርኡይ ዘምጽእ፣ ደየሎ ብህልው ዘምጽእ፣ ነገራት ዝገላብጥ፣ ካብ ኣእምሮ ሰብ ንላዕሊ ዝኾነ፣ ካብ ሓይሊ ሰብ ንላዕሊ ዝኾነ ክገብር ዝኽእል ኣምላኽ የሆዋ እግዚኣብሔር ኢና ነምልኽ። ስለዚ ተኣምራት ክኸውን ከሎስ ንሕና ንግረም እንዲና፣ ከምኡ እንዲና ንኸውን። ግን ተኣምራት ዝገብር ኣምላኽ ኢና ነምልኽ። ብተኣምራት እንነብር ዘለና ህዝቢ ምዃንናስ ይርድኣና እዩ። እቲ ዝዓበየ ተኣምራት፣ ተኣምራት ምድሓን፣ ተኣምራት ሕድገት ሓጢኣት፣ ተኣምራት ናይ ዘለኣለም ህይወት፣ ተኣምራት ዳግም ምውላድ ዝረኸብና ሰባት ኢና። ብምእማን የሱስ ክርስቶስ ኣብ ህይወትና እተፈጸመ ርኢና ኣለና። ብመጠኑ እውን በብግዚኡ ኣብ ህይወትና ዝረኣናዮ ናይ ኣምላኽ ተኣምራት ክንምስክረሉ እንተበልናስ ምቑጻሩ ብዙሕ ዝኾነ ከም ሑጻ ዝምብዝሑ ተኣምራት ናይ ኣምላኽ ኣብ ህይወትና ዝተለማመድና ህዝቢ ኢና። ግና ኩሉ ግዜ ከምዞም ደቂ እስራኤል እውን ንኸውን። ተኣምራት ክኸውን ከሎ ንግረም፣ ሓድሽ ነገር ከም ዝረኣና ንኸውን። እዞም ሰባት እዚኣቶም ሓድሽ ነገር ከም ዝረኣዩ ክግረሙ ከለዉ ምስ ረኣየ ሃዋርያ ጴጥሮስ፣ ኣቱም ሰባት ንምንታይ ትግረሙ? ኣቱም ቤት እስራኤል፣ ኣቱም ናይ ኣብርሃም፣ ናይ ይስሐቅ፣ ናይ ያዕቆብ ኪዳን ዘለኩም ህዝቢ፣ ተኣምራት ዝገብር ኣምላኽ እተምልኹን እትኣምኑን ህዝቢ፣ ከመይ ገይሩ እዩ ተኣምራት ንዓኹም ጋሻ ነገር ዝኾነኩም ኢሉ ክዛረቦም ከሎ ንርኢ። እዞም ሰባት እዚኣቶም ንተኣምራት ኣምላኽ ኣጋይሽ ኣይኮኑን። ስለዚ ሃዋርያ ጴጥሮስ፣ ኣቱም ህዝቢ ንምንታይ ትግረሙ ኢሉ ዝሓቶም ዘሎ። ሕጂ ብኢድ ሃዋርያት ዝተገብረ ተኣምራት ሪኦም ጋሻ ነገር ከም ዝረኣዩ ኮይኖም ክግረሙስ ኣይምተገብኦምን ነይሩ። ኣይግብኣኩምን እዩ። ጋሻ ነገር ከም ዝረኣኹም ጌርኩም ክትግረሙሲ ኣይግብኣኩምን እዩ። ንስኻትኩም ናይ ተኣምራት ኣምላኽ እተምልኹ ሰባት ኢኹም። ምስጋና ንኣምላኽ ጥራይ ክትህቡ እምበር ክትግረሙስ ኣይግብኣኩምን እዩ። እዚ ዓቢ ኣምላኽ ሕጂ ኸኣ ደጊሙ ማእከልና ካልእ ተኣምራት ገይሩ፣ እዚ ዓቢ ኣምላኽ ወሲኹ ድማ ሕጂ ካልእ ተኣምራት ገይሩ ኢልኩምሲ ንኣምላኽ ከተመስግንዎ ዝግብኣኩም እምበር ሓድሽ ነገር ተራእዩ ዘይፈልጥ ነገር ከም ዝገበረ ኮይንኩም ክትግረሙስ ኣይግብኣኩምን እዩ እዩ ዝብሎም ዘሎ። እቲ ካልኣይ ሕቶ፣ ብገዛእ ሓይልና ወይስ ብጽድቅና ነዚ ክኸይድ ከም ዝገበርናዮስ ንምንታይ ንኣና ትጥምቱ ኣለኹም ኢልዎም። እዞም ሰብ ገሊላ ጴጥሮስን ዮሃንስን ገፈፍቲ ዓሳ ነበሩ። እዚ ከምዚ ዝበለ ዓቢ ተኣምራት ምሕዋዮም ብገዛእ ሓይሎምን ጽድቆምን ክገብርዎ ከም ዘይክእሉ ኣብዞም ሰባት ግሁድ ክኸውን ይግባእ። ጴጥሮስን ዮሃንስን እንተ ደኣ ርኢናዮምሲ ምስኦም ኣካሎም ዝኾኑ ደቂ ዓዶም፣ ዓሌቶም፣ መሳርሕቶም ገፈፍቲ ዓሳ ዝነበሩ፣ ከም ኩሉ ሰብ ሊሚቴሽን ዘለዎም፣ ደረት ዘለዎም፣ ዓቕሚ ሕሉፍ ዝኾነ ዓቕሚ ዘይብሎም፣ ከም ኩሉ ሰብ ከም ዝኾኑ ይፈልጥዎም እዮም። ሰብ ገሊላ ምዃኖም ይፈልጥዎም። ዘይተማህሩ ጭዋታት እኳ ኢሎም ጸዊዖሞም ኣለዉ። እዞም ሰባት እዚኣቶም ከምዚ ዝኣመሰለ ተኣምራት ብገዛእ ሓይሎም፣ ብገዛእ ክእለቶም፣ ብገዛእ ጽድቆም ክገብሩ ከም ዘይክእሉስ ነቶም ኣብቲ ከባቢኦም ዘለዉ ህዝቢ ግሁድ ክኸውን ምተገብኦ ነይሩ። እዞም ክልተ ሰባት ጴጥሮስን ዮሃንስን ሰዓብቲ እቲ ዝጸልእዎን ዝሰቐልዎን የሱስ ምዃኖም ድማ ኣጸቢቖም እዮም ዝፈልጡ። ሰዓብቲ ጎይታ ምዃኖም ግን ይፈልጡ እዮም። እዞም ዝሰምዑ ዘለዉ ኣቕልብሉ። ጴጥሮስን ዮሃንስን ናይ የሱስ ክርስቶስ ደቂ መዛሙርቲ ምዃኖም፣ ናይ የሱስ ክርስቶስ ሰዓብቲ ምዃኖም፣ መሰኻኽር ናይቲ መሲሕ ምዃኖም ይፈልጡ እዮም። እቲ ተኣምራት በቲ ዝስዕብዎ የሱስ እዩ ተገይሩ ኢሎም ምእንቲ ኸይኣምኑ፣ የሱስ እዩ ዝገበሮ እዚ ተኣምራት ምእንቲ ኸይብሉ፣ ምእንቲ ኸይኣምኑ፣ ነቶም ሃዋርያት ከም ገበርቲ ተኣምራት ገይሮም ክርእይዎም እዮም መሪጾም። ምኽንያቱ እቲ መሲሕ ፈጺሞም ጸላእቱ ስለ ዝኾኑ፣ ክሳዕ ቅርቅርቶም ስለ ዝጸልእዎ ንጎይታ ኣዝዮም ስለ ዘይደለይዎ፣ ሽሙ ክጽዋዕ ከሎ እውን ደስ ዘይብሎም ስለ ዝኾኑ፣ ክሳዕ እዛ ሰዓት እዚኣ፣ ሕጂ ኣብዛ ሰዓት እዚኣ ንሓደ ራባይ ኬድኩም የሱስ ክርስቶስ እቲ መሲሕ እንተኢልኩሞ፣ ጉንዲ እዝንኹም እበሉ። ኣዝዩ ዘሸግሮም። ብዛዕባ የሱስ ኣብ ዓዲ ዓረብ ምዝራብ ይቐልል ካብ እስራኤል። ንእስራኤላዊ፣ ንሓደ ኣይሁዳዊ ብዛዕባ የሱስ መሲሕነት ክትዛረብ ቀሊል ኣይኮነን። ኣዝዮም እዮም ዝጸልእዎ። ከም ሓደ መደናገሪ ገይሮም እዮም ዝወስድዎ ንጎይታ ኢየሱስ። ገና እቲ ክመጽእ ዘለዎ መሲሕ ዝጽበይዎ ገና ከም ዘይመጸ፣ ብሕጂ ከም ዝመጽእ ገይሮም እዮም ዝኣምኑ። ከም ዝመጸ ይኣምኑን እዮም። እቲ መሲሕ እንተልዒልካሎም ሽሙ እንተልዒልካሎም ቀጨውጨው እዩ ዝብሎም። መሲሕ እንተልካዮም ቀጨውጨው ይብሉ፣ ኣይቅበልዎን እዮም። ስለዚ ሕጂ እውን ኣብዚ መጽሓፍ ቅዱስ ክንርኢ ከለና፣ ኣብቲ መጀመርያ ሰንችሪ ሃዋርያ ጴጥሮስን ሃዋርያ ዮሃንስን እዚ ሓንካስ ዝነበረ ሰብኣይ ምስ ተፈወሰ፣ እቲ ተኣምራት ምስ ተገብረ፣ ጴጥሮስን ዮሃንስን ከም ዝገበርዎ ምውሳድ ይቐሎም። ካብ የሱስ እቲ ዝስዕብዎ ዝነበሩ እቲ መሲሕ ፈዊስዎ ካብ ምባል፣ ጴጥሮስ ፈዊስዎ፣ ዮሃንስ ፈዊስዎ ምባል እዩ ዝቐሎም። ንዑ እዮም ደልዮም። እናጎየዩ ምስ መጹ፣ ጴጥሮስን ዮሃንስን ከም ዝገበርዎ ንዕኦም ክሽልምዎም እዮም ደልዮም። ጴጥሮስ ድማ ኣጸቢቑ ፈሊጥዎም፣ ኣለልይዎም። እቲ ሓሳቦምን እቲ ድላዮምን ርእይዎ። ክመጹ ከለዉ ንምንታይ ከም ዝመጹ ርእይዎም። ሓድሽ ነገር ከም ዝረኣኹም ንምንታይ ትድነቑ? የሱስ እኮ ብዙሕ ነገር ገይሩ እዩ ኣቐዲሙ። ኣቐዲሙ እኮ ምዉታት ኣተንሲኡ እዩ። ኣቐዲሙ እኮ ሓንካስ ኣዝሊሉ እዩ ወዲ ኣምላኽ። ኣቐዲሙ እኮ ብዙሕ ነገር ተኣምራት ኣብ ቅድሚ ዓይንኹም ገይሩ እዩ። ለምጻማት ኣንጺሁ እዩ። ዝተፈላለየ ተኣምራት እኮ ጎይታ ኣብ ቅድሚ ዓይንኹም ገይሩ እዩ። ንምንታይ ሓድሽ ነገር ከም ዝረኣኹም ኮንኩም ትመጹ? ንሕና ከም ዝገበርናዮ ኸኣ ንዓና ንምንታይ ትጥምቱና? ብጽድቅና ወይ ብግብርና ብሓይልና ከም ዝገበርናዮስ ንምንታይ ንዓና ትጥምቱ? ንሕና ከማኻትኩም ኢና፣ ትፈልጡ ኢኹም። ንስኻትኩም ግና ክትኣምንዎ ኣይደለኹምን፣ ክትቅበልዎ ኣይደለኹምን። ትፈልጡ ኢኹም። ስለዚ ምርጭኦም እቲ ተኣምራት ተገብረስ ብጴጥሮስን ብዮሃንስን እምበር በቲ ዝሰዓብዎ ወዲ ኣምላኽ የሱስ ክርስቶስ ከም ተገብረ እቲ ተኣምራት ክቕበልዎ ኣይደልዩን እዮም። ስለዚ ሃዋርያ ጴጥሮስ ነዚ ጠዋይ ኣተሓሳስብኦም ከቕንዕ እዩ። ብገዛእ ሓይልና ወይስ ብጽድቅና ነዚ ክኸይድ ከም ዝገበርናዮስ ንምንታይ ንኣና ትጥምቱ ኣለኹም ኢሉ ዝሓተቶም። በዚ ድማ ኣዒንቶም ካብ ጴጥሮስን ዮሃንስን ኣልዒሎም ናብቲ ዝሰቐልዎ፣ ዝቐተልዎ፣ ኣምላኽ ግና ካብ ምዉታት ዘተንስኦ የሱስ ወዲ ኣምላኽ ክምለሱ እዩ እዚ ሕቶ እዚ ዘቕረበሎም። ሃዋርያ ጴጥሮስ ነቲ ምሕዋይ ናይቲ ተዛዊሩ ዘይፈልጥ ምግዱር ሰብኣይ ብመን ከም ዝተገብረ ከነጽረሎም ከሎ፣ እዚ ብየሱስ ናዝራዊ እዩ ኮይኑ ይብሎም። ብኻልእ ኣዘራርባ፣ እቲ ሰቒልኩም ዝቐተልኩምዎ ኢየሱስ፣ ንሱ እቲ ንምድሓንኩም ዝተላእከ መሲሕ ከም ዝኾነ ምእንቲ ክትፈልጡ፣ ኣምላኽ ካብ ምዉታት ኣተንሲእዎ እዩ። ንሱ እቲ መሲሕኩም ከም ዝኾነ ምእንቲ ክትኣምኑ ድማ እዩ ሕጂ እዚ ተኣምራት እዚ ኣብ ቅድሚ ኣዒንትኹም ዝኾነ ይብሎ። ነቲ መሲሕነት የሱስ ክርስቶስ ክገልጸሎም ከሎ ሃዋርያ ጴጥሮስ ኣብዚ ቀዳማይ ክፋል ስብከቱ ሓሙሽተ ኣስማት ወይ ሓሙሽተ መዓርግ ንጎይታና የሱስ ክርስቶስ ከም ዝሃቦ፣ ብኡ ከም ዝጸውዖ፣ ሓሙሽተ ኣስማት ከም ዝጠቐሰ ኣብዚ ተጻሒፉልና ርኢና ኣለና። ሓሙሽቲኡ ኣስማት ጎይታ ወይ ከዓ መዓርግ ጎይታ ድማ የሱስ ንሱ እቲ መሲሕ ከም ዝኾነ ዝገልጹ ኣስማት እዮም። ሃዋርያ ጴጥሮስ ከምቲ ኣብ በዓል 50 ኣብ ቦኽሪ ስብከቱ ዝገበሮ፣ የሱስ እቲ ካብ ኣምላኽ ንምድሓን ህዝቡ ዝተላእከ መሲሕ ከም ዝኾነ እዩ ኣጉሊሕዎ። የሱስ እቲ መሲሕ ብኣምላኽ ከም እተላእከን ግናኸ በቶም ናቱ ቤት እስራኤል ከም እተነጽገን ይገልጽ። ኣብ መወዳእታ ስብከቱ ድማ ነዚ ኣምላኽ ዝለኣኸሎም መሲሕ ዘይምቕባሎም ኣብ ልዕሊ እዚ ጻድቕ ነዲሮም ምስ ኣህዛብ ተሓባቢሮም ዝፈጸምዎ ቅትለት ኣንጻር ፍቓድ ኣምላኽ ከም ዝኸዱ፣ ነቲ መሲሕ ብምቕታሎም በደልቲ ምዃኖም ከሲሱ ኣብ ብርኪ እዩ ዝረትዖም ዘሎ ክብሎም ከሎ፣ ኣምላኽ ኣብርሃምን ይስሐቅን ያዕቆብን፣ ኣምላኽ ኣቦታትና ንወዱ ንየሱስ ኣኽበሮ። ጲላጦስ ክፍታሕ ምስ ፈረደሉ፣ ንስኻትኩም ንኡ ኣሕሊፍኩም ሃብኩምዎን ኣብ ቅድሚኡ ከሓድኩም። እወ፣ ንስኻትኩም ነቲ ቅዱስን ጻድቕን ክሒድኩምሲ፣ ነቲ ነፍሲ ዝቐተለ ሰብኣይ ክምሕረልኩም ለመንኩም። ነቲ ራእሲ ህይወት ቀተልኩምዎ። ንኡ ኣምላኽ ካብ ምዉታት ኣተንስኦ፣ ንሕና ኸኣ ነዚ ምስክሩ ኢና ብምባል፣ እቲ በደሎም እተዓዛዘረ በደል ከም ዝኾነ፣ ንጻድቕ ምቕታሎም፣ ንወንጀል ዘይተረኽቦ፣ ጌጋ ዘይተረኽቦ፣ ንሓላል ገንሸል ንየሱስ ብምቕታሎም ዓቢ በደል ከም ዝበደሉ ገይሩ የቕርበሎም። እዚ ክብል ከሎ ሃዋርያ ጴጥሮስ መሲሕነት የሱስ ክርስቶስ ኣብዘን ዘንበብናየን ጥቕሲ፣ ኣብዘን ሰለስተ ጥቕሲ ዘንበብናየን ካብ 13 ጀሚርና ስጋዕ 15፣ ሓሙሽተ ሽም ናይ የሱስ ክርስቶስ ኣብኡ ጠቒሱ ኣሎ። ኣብ ዝሓለፈ ናይ የሱስ ክርስቶስ ሽም ዘርዚረልኩም ኣሎ። ክሳዕ 200 ዝኸውን ሽም ናይ ጎይታ ኣብ ሓድሽ ኪዳን ተጻሒፉ ኣሎ። እታ የሱስ ትብል ግና ንበይና ክሳዕ ክንደይ ተጻሒፋ ኣላ ኢለኩም? ልዕሊ 800 ሳዕ ኣብ ሓድሽ ኪዳን የሱስ ዝብል ሽሙ ተጻሒፉ ከም ዘሎ ርኢና። በዚ ኩሉ ክንሪኦ ከለና ኣብ ዝሓለፈ ከም ዝገምገምናዮ መጽሓፍ ቅዱስ መልእኽቱ ብዛዕባ የሱስ እዩ። ብሉይ ይኹን ሓድሽ ይኹን ኣብ ዝሓለፈ ርኢና ነርና። በተን ጽሑፋት እትድሕኑ መሲልኩምሲ ነተን ጽሑፋት ትምርምርወን ኣለኹም። ኩላተን ግን ብዛዕባየን ዝዛረባ። ናባይ ክትመጹ ስለ ዘይትደልዩ ኢኹም እምበር ኣብ ብሉይ ኪዳን እንተኾነ ኣብ ሓድሽ ኪዳን እቲ ዝዛረቦ መልእኽቲ፣ ቀንዲ ናይ መልእኽቲ ቲም፣ ሕምብርቲ ናይቲ መልእኽቲ፣ ሕመረት ናይቲ መልእኽቲ ሲ የሱስ ወዲ ኣምላኽ እዩ ኢሉ ተዛሪብዎም ኣሎ። ኣብዛ ጥቕሲ እዚኣ ሕጂ ዘንበብናያ ካብ ጥቕሲ 13 ንደቂ እስራኤል ድማ ሓሙሽተ ግዜ ንየሱስ ክርስቶስ ብዝተፈላለየ ሽም እሞ ኸዓ መሲሕነቱ ዝገልጹ ኣስማት ኣብኡ ተጠቒሙ ኣሎ። ሓሙሽቲኦም ድማ ቀዳማይ ሰርቫንት ወይ ባርያ ወይ ኣገልጋሊ ኢሉ ጸዊዕዎ ኣሎ። ኣብዚ ናይ ትግርኛ ንወዱ የሱስ ኣኽበሮ፣ ንወዱ የሱስ ኢልዎ ኣሎ። ኣብቲ ናይ እንግሊዝኛ ግን ሰርቫንት ኢልዎ ኣሎ። ኣብቲ በኹሪ ጽሑፍ ከኣ ባርያ ከም ዝኾነ PAIS፣ ፓያስ ዝብል ሽም ከም ዘለዎ፣ ኣገልጋሊ ወይ ባርያ ዝብል ከም ዝኾነ ኢና ንርኢ። እቲ ቀዳማይ ሰርቫንት፣ ባርያ፣ ኣገልጋሊ፣ እቲ ካልኣይ የሱስ ኢልዎም፣ እቲ ሳልሳይ ቅዱስን ጻድቕን፣ እቲ ራብዓይ ራእሲ ህይወት፣ እቲ ሓምሻይ ኣብ ጥቕሲ 18 ክርስቶስ ኢሉ ሓሙሽተ ሽም ንወዲ ኣምላኽ የሱስ ክርስቶስ ብሓሙሽተ ማዕረግ ከም ዝጸውዖ ንርኢ። እዞም ኣስማት እዚኣቶም እንታይ እዮም ዘርእዩና እንተ ደኣ ኢልና፣ መሲሕነት የሱስ ክርስቶስ፣ እቲ መሲሕ፣ እቲ ደሓር ዝለኣኽ ንምድሓን ዝመጽእ፣ እቲ ኣቦ ዝተዛረበሉ ቀደም ነቢያት ዝተዛረብሉ፣ እቲ ዝግለጽ ንምድሓን እስራኤል ዝመጽእ፣ ንምድሓን ዓለም ዝመጽእ መሲሕ ንሱ ምዃኑ ዘርእዩ እዮም እዞም ጽሑፋት እዚኣቶም ማለት እዩ። እቲ መጀመርያ ዝበሎ ነዚ ጎይታ ክጽውዖ ከሎ ባርያ ወይ ሰርቫንት ኢልዎ ኣሎ። ኣብ ጥቕሲ 13 ኣምላኽ ኣብርሃምን ይስሐቅን ያዕቆብን ኣምላኽ ኣቦታትና ንኣገልጋሊኡ የሱስ፣ ንግሊኡ የሱስ፣ ንባርይኡ የሱስ ኣኽበሮ ይብሎ። ኣብቲ ናይ እንግሊዝኛ the God of Abraham, of Isaac, and of Jacob, the God of our fathers has given glory to his servant Jesus ይብል። እቲ ባርያ፣ እቲ ኣገልጋሊ የሱስ ኢሉ ይዛረብ። ሃዋርያ ጴጥሮስ እቶም ሰማዕቱ እስራኤላውያን ብምዃኖም ናይ ኣምላኽ መንነት ክገልጸሎም ከሎ በቲ ንሳቶም ዝፈልጥዎ ገይሩ እዩ ገሊጹሎም። ኣምላኽ ኣብርሃም፣ ይስሐቅ፣ ያዕቆብ ኣምላኽ ኣቦታትና ይብሎ። ብኻልእ ኣይኮንኩን ዝመጸኩም ዘለኹ፣ ብዛዕባ ካልእ ኣይኮነን እቲ ዘረባ። ንዛረቦ ዘለኹ ብዛዕባ ኣምላኽኩም እዩ። ኣምላኽ ኣቦታትኩም፣ ብኺዳን ምስኡ እተኣሰርኩም፣ ያህወ እግዚኣብሔር፣ ብዛዕባ እቲ ሓደ ኣምላኽ፣ ኦ እስራኤል፣ ስማዕ፣ እግዚኣብሔር ኣምላኽካ ሓደ ኣምላኽ እዩ። ብኹሉ ሓይልኻን፣ ብኹሉ ነፍስኻን፣ ብኹሉ ልብኻን፣ ብኹሉ ሓሳብካን፣ ብኹሉ ሓይልኻን ንዕኡ ኣፍቅሮ ዝተባህለሉ ሓደ ኣምላኽ ብዛዕባኡ ይዛረብ ከም ዘሎ እዩ ዝነግሮም ዘሎ። ብዛዕባ ካልእ ኣይኮንኩን ዝዛረብ ዘሎ። እንታይ ማለት እዩ? ብሉይ ኪዳን ምስ ሓድሽ ኪዳን ኣይጻረርን እዩ። ሓድሽ ኪዳን መቐጸልታ ናይ ብሉይ ኪዳን ከም ዝኾነ፣ ሓድሽ ጋሻ ነገር ከም ዘይመጸ እዩ ዘብርሃሎም ዘሎ። ብኡ ኣቢሉ ድማ ከምቲ ኣቐዲምና ዝጠቐስናዮ ንሳቶም እስራኤላውያን ሰብ ኪዳን ምዃኖም የዘክሮም። ያህወ እግዚኣብሔር ኣብ ብሉይ ኪዳን ካብ ካልኦት ኣማልኽቲ ተፈልዩ ዝፍለጠሉ መጸውዒ ሽሙ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ብዝብል ሽም እዩ ፍልይ ኢሉ ዝረአ ማለት እዩ። ስለዚ እቲ ሓቀኛ ኣምላኽ ካብ ካልኦት ኣማልኽቲ ኣህዛብ ዝፍለየሉ ኣምላኽ ኣብርሃም ምዃኑ፣ ኣምላኽ ይስሐቅን ያዕቆብን ምዃኑ እዩ ዘነጽሮ። ብኻልእ ሽም ዝጽውዑ ኣማልኽቲ ጣኦት እምበር ሓቀኛ ኣማልኽቲ ከም ዘይኮኑ፣ ሓቀኛ ኣምላኽ ከም ዘይኮኑ የረድኣና። እዚ መጸውዒ ሽም እዚ ድማ ኣምላኽ ምስ ኣብርሃምን ምስ ይስሐቅን ምስ ያዕቆብን ዝኣተዎ ኪዳን የዘክረና። ኣምላኽ ክፍለጥ ከሎ ኣብ ብሉይ ኪዳን፣ ኣብ ዘጸኣት፣ ኣብ ተፈላለየ ቦታ፣ ኣብ ነገስት፣ ኣብ ዜና መዋእል፣ ኣብ ወንጌል ማቴዎስ፣ ኣብ ግብረ ሃዋርያት፣ ኣብ ዘንበብናዮ ኣምላኽ ክፍለጥ ከሎ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ። ካብ ወጻኢ ዝኾነ ኣምላኽ ናይ ብሓቂ ኣምላኽ ኣይኮነን። እቲ ሓቀኛ ኣምላኽ ናይ ኣብርሃም ኣምላኽ፣ እቲ ሓቀኛ ኣምላኽ ናይ ይስሐቅ ናይ ያዕቆብ ኣምላኽ እዩ። እቲ ብኡ ዝፍለጥ። ስለዚ ንሙሴ ክግለጸሉ ከሎ ኣምላኽ ኣብርሃም፣ ኣምላኽ ይስሐቅ፣ መን ኢኻ ንስኻ? ኣነ ኣምላኽ ኣቦታትካ። ኣየናይ ኣምላኽ ኣቦ? ኣምላኽ ኣብርሃም፣ ኣምላኽ ይስሐቅ፣ እቲ ሓቀኛ ኣምላኽ፣ ሰማይን ምድርን ዝገበረ ኣምላኽ፣ እቲ ያህወ እግዚኣብሔር፣ እቲ ዘለዓለማዊ ኣምላኽ፣ እቲ ፈጣሪ፣ እቲ ኣብ ኩሉ ቦታ ዝርከብ፣ ደረት ዘይብሉ፣ ደረት ሰገር ዝኾነ፣ ሓሳቡ ዘይምርመር፣ ዓቢ ዝኾነ ኣምላኽ፣ ሰማይን ምድርን ዝፈጠረን ዝገበረን፣ ዝረአን ዘይረአን ዝገበረ፣ ህያው ዝኾነ እግዚኣብሔር፣ ንሱ እግዚኣብሔር ክፍለጥ ብኣብርሃም፣ ብይስሐቅ፣ ብያዕቆብ ክፍለጥ እዩ መሪጹ። ብኻልእ መገዲ ዝፍለጡ ኣማልኽቲ ዝበሃሉ እንተሃልዮም፣ ንሳቶም ከምቲ ቃል ኣምላኽ ዝምህረና ሓቀኛ ኣምላኽ ኢልና ክንቅበሎም ኣይንኽእልን ኢና። ስለዚ ክዛረብ ከሎ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ። ኣብ ሓድሽ ኪዳን ዘርእየና ካልእ ድማ ንሱ እቲ ሓቀኛ ኣምላኽ ምዃኑ፣ ኣብ ሓድሽ ኪዳን ከኣ እቲ የሆዋ ኣምላኽ ካብ ካልኦት ኣማልኽቲ ተፈልዩ ዝፍለጠሉ ሽም ኣምላኽ ኣቦ ጎይታና የሱስ ክርስቶስ ተባሂሉ ከኣ ኣብ ሓድሽ ኪዳን ተፈልዩ ይፍለጥ። እዚ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ኣብ ሓድሽ ኪዳን ከኣ መን እዩ? ኣምላኽ ኣቦ ጎይታና የሱስ ክርስቶስ። ካብ የሱስ ክርስቶስ ወጺእና ኣምላኽ ተደለናስ ሓቀኛ ኣምላኽ ኣይክንረክብን ኢና። እቲ ሓቀኛ ኣምላኽ፣ ኣምላኽ ኣቦ ጎይታና የሱስ ክርስቶስ እዩ። መጽሓፍ ቅዱስ፣ መጽሓፍ ሓድሽ ኪዳን ክምህረና ከሎ የሱስ ክርስቶስ መፍለጢ ናይ የሱስ፣ ናይ ኣምላኽና ኣቦ ጎይታና የሱስ ክርስቶስ ምዃኑ እዩ ዝነግረና። ኣብቲ ናይ እምነትና ዓንቀጽ እንተ ደኣ ርኢኹሞ፣ ሰረት እምነት እንተ ኣንቢብኩሞ፣ እቲ ዓንቀጽ ክንበብ ከሎ እንታይ እዩ ዝጅምር? መጀመርያ እግዚኣብሔር ይብል። ብዛዕባ እግዚኣብሔር ኣብኡ ዘርዚሩ ይነግር ማለት እዩ። ኣብ ኢድኩም ኣሎ፣ እንተዘየሎ ኸዓ ሕተቱኒ፣ እንተዘይብልኩም። ኣብቲ ካልኣይ እግዚኣብሔር ኣቦ ይብል። እግዚኣብሔር ኣቦ ኢልና ንጽውዖ ብምንታይ እዩ እንተኢልና፣ ንሱ ኣቦ ጎይታናን መድሓኒናን የሱስ ክርስቶስ ከም ዝኾነ። ድሕሪኡ እግዚኣብሔር ወዲ ንብል ናብ የሱስ። ድሕሪኡ መንፈስ ቅዱስ እናበለ እናዘርዘረ እቲ እምነትና ንኣምን ብሓደ ኣምላኽ፣ ንኣምን ብእግዚኣብሔር ኣቦ፣ ንኣምን በቲ ወዱ ብየሱስ ክርስቶስ፣ ንኣምን ብሓደ መንፈስ ቅዱስ እናበለ ተዘርዚሩልና ኣሎ። ስለዚ ጎይታና እግዚኣብሔር ኣምላኽና ያሃወ እግዚኣብሔር ኣብ ሓድሽ ኪዳን ድማ ኣቦ ጎይታናን መድሓኒናን የሱስ ክርስቶስ ኮይኑ ከም ዝፍለጥ ተጻሒፉልና ኣሎ። ኣብ ሮሜ ምዕራፍ 15 ካብ ጥቕሲ 5 ጀሚርና ጥቕሲ 6 ኸዓ እንተንቢብናዮ፣ ግናኸ ሓቢርኩም ብሓደ ኣፍ ኮይንኩም ንኣምላኽ ንሱ ኸዓ ኣቦ ጎይታና የሱስ ክርስቶስ ምእንቲ ኸተኽብሩ፣ እቲ ናይ ትዕግስትን ምጽንናዕን ኣምላኽ ኣብ ንሓድሕድኩም ከምቲ ናይ ክርስቶስ ጌርኩም ሓደ ሓሳብ ክትሓስቡ ይሃብኩም ኢሉ ይነግረና። ንሱ ኸዓ ኢልዎ እቲ ሓቀኛ ኣምላኽ ኣቦ ጎይታና የሱስ ክርስቶስ። እንደገና እውን ኣብ ቆሎሴ ምዕራፍ 1 ጥቕሲ 3 ጀሚርና እንተንቢብናዮ፣ እታ ብክርስቶስ የሱስ እምነትኩምን ንኹሎም ቅዱሳን ዘለኩም ፍቕርን ምስ ሰማዕና፣ ኩሉ ሳዕ ምእንታኻትኩም እናጸለና ንኣምላኽ ኣቦ ጎይታና የሱስ ክርስቶስ ነመስግኖ ኣለና ኢሉ። ኣምላኽ ያሃዌ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ኣብ ብሉይ ተፈልጠ፣ ኣብ ሓድሽ ኪዳን ከኣ ክፍለጠሉ ዝመረጸ እዚ ኣምላኽ እዚ ብየሱስ ክርስቶስ እዩ። ኣምላኽ ኣቦ ጎይታና የሱስ ክርስቶስ ኮይኑ ክፍለጥ መሪጹ። እንደገና እውን ኣብ ኤፌሶን ምዕራፍ 1 ጥቕሲ 3 ከምኡ ይብለና፣ እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን ኢሉ ይዛረብ። ኣብ ካልኣይ ቆሮንጦስ ቀዳማይ ምዕራፍ ጥቕሲ 3 እውን ኣምላኽ ኣቦ ጎይታና የሱስ ክርስቶስ ኣቦ ምሕረትን ኣምላኽ ኩሉ ምጽንናዕን ይባረኽ ኢሉ ይዛረብ ሃዋርያ ጳውሎስ። እንደገና እውን ኣብ ካልኣይ ቆሮንጦስ ምዕራፍ 11 ጥቕሲ 31 እቲ ንዘለኣለም ብሩኽ ኣምላኽ ኣቦ ጎይታና የሱስ ክርስቶስ ኣነ ከም ዘይሕሱ ንሱ ይፈልጥ ኢሉ ብዛዕባ ርእሱ ጳውሎስ ክመጻረ ከሎ፣ ብዛዕባ እግዚኣብሔር ክዛረብ ከሎ፣ ያሃዌ ኣምላኽ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ሕጂ ኸዓ ኣምላኽ ኣቦ ጎይታና የሱስ ክርስቶስ ከም ዝኾነ ይዛረብ። ስለዚ ኣምላኽ ኣቦ ጎይታና የሱስ ክርስቶስ ብዝብል መጸውዒ ሽም ዝፍለጥ ኣምላኽ ንሱ ጥራይ እዩ እቲ ሓቀኛ ኣምላኽ። ኣነ ኣዳዕዲዐ እየ ዝብል ማለት እዩ። ኣብቲ ደገ ምስ ወጻእኩም ብዙሕ ነገራት ክትሰምዑ ኢኹም። ዝተፈላለዩ ዓይነት መግለጺ ሽማት ናይ ኣምላኽ፣ ነንዘምልኽዎ ኣምላኽ ክንሰምዕ ንኽእል ኢና። ሓቀኛ ኣምላኽ ኣምልኹ ከም ዘለዉ እንፈልጠሉ መገዲ ግና እቲ ተምልኾ ኣምላኽ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ድዩ? ኣምላኽ ኣቦ ጎይታና የሱስ ክርስቶስ፣ እቲ ኣምላኽ ክብሪ ንሱ ድዩ? ንሱ እንተዘይኮይኑ ምስ ምንም፣ ምስ ኣብርሃም ዘይራኸብ፣ ምስ ይስሐቅ ዘይራኸብ፣ ምስ ያዕቆብ ዘይራኸብ፣ ምስ የሱስ ክርስቶስ ዘይራኸብ ኣምላኽ እየ ዘምልኽ እንተ ኢልካ ግን ጣዖት ከም ዘምልኽ ምፍላጡ ዘሸግር ኣይመስለንን። ካብዚ ሽም ወጻኢ ዝጽዋዕ ኣምላኽ ዝበሃል እንተሎ ንሱ ሓቀኛ ኣምላኽ ኣይኮነን። ኣብ ብሉይ ኪዳን ንያህዌ እግዚኣብሔር መንነቱ ንምግላጽ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ኣምላኽ ኣቦታትና ኢሉ ከም ዝተጸውዐ፣ ኣብ ሓድሽ ኪዳን ድማ ብኽልቲኡ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ምስ በለ እንደገና ኸዓ ኣምላኽ ኣቦ ጎይታና የሱስ ክርስቶስ ኢሉ ከም ዝጸውዖ ነቕርበሉ። ካብ ካልእ ኣማልኽቲ መንነቱ ዝፍለየሉ በዚ መገዲ ከም ዝኾነ ንሓዞ። ኣብቲ ቀደም ዘመን ኣብ ብሉይ ኪዳን ብዙሓት ኣማልኽቲ የምልኹ ስለ ዝነበሩ፣ እቲ ሓቀኛ ኣምላኽ ንምፍላይ እግዚኣብሔር ዝተጠቐመሉ ኪዳን ገይሩ፣ ኣህዛብ እውን ኣማልኽቲ ነይሮሞ፣ ይፈጥሩ እዮም፣ ይሰርሑ እዮም፣ ተኣምራት ይገብሩ እዮም እናበሉ ዝኣምንዎም በብዓይነቶም ዝኣስማቶም ብዙሓት ኣማልኽቲ ናይ ግብጺ፣ ኣማልኽቲ ናይ ባቢሎን፣ ኣማልኽቲ ኣብ ኩሉ ዓለም ዝነበሩ በቲ እዋንቲ ናይ ሮም፣ ናይ ኩሉ ኣማልኽቲ ዘምልኽዎም፣ ዝተፈላለየ ዓይነት ክገብሩ ይኽእሉ እዮም ዝብልዎም ኣማልኽቲ ኣማልኽቲ ፀሓይን ኣማልኽቲ ወርሕን ኣማልኽቲ ከዋኽብትን በብዓይነቶም ዝኾኑ ኣማልኽቲ ናይ ሓዊ፣ ኣማልኽቲ ናይ መሬት፣ በብዓይነቶም መናፍስቲ ዘምልኽዎም ኣምላኽ ኢሎም ዝፅውዕዎም፣ ይገብሩ እዮም፣ ይሰርሑ እዮም ኢሎም ዘምልኽዎም ነይሮሞም። ስለዚ ካብዞም ኩሎም ኣማልኽቲ እቲ ሓቀኛ ኣምላኽ ደኣ ከመይ ጌርና ኢና ክነለልዮ? ፈሊና እንፈልጦ ንሱ እዩ እቲ ኣምላኽ እንብለሉ መፍለይ ደኣ እንታይ ኣለና ምእንቲ ኸይብሉ፣ እግዚኣብሔር ንኣብርሃም ምስ ተገልጸስ ብስምካ ክጽዋዕ እየ ኢሉ። ዘርኻ ክባርኾ እየ፣ ኣሽሓን ኣላፍን ክገብረካ እየ፣ ኣነ እቲ ሓቀኛ ኣምላኽ ኢሉ ምስ ኣብርሃም ኪዳን ብምግባር ምስ ይስሐቅን ምስ ያዕቆብን ድማ ህያው ኣምላኽ ከም ዝኾነ ኣብ ሓድሽ ኪዳን ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ኣምላኽ ህያዋን ተባሂሉ ከም ዝጽዋዕ ዶ ኣይፈለጥኩምን ኢኹም ኢሉ ጎይታና የሱስ ክርስቶስ ተዛሪቡ ኣሎ። ስለዚ ብኡ ክፍለጥ ፈትዩ ማለት እዩ። ስለዚ ምእንቲ ኸይንዳናገር እነምልኾ ኣምላኽ፣ ሓቀኛ ኣምላኽ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ኣምላኽ ኣቦ ጎይታና የሱስ ክርስቶስ ምዃኑ ንሓዞ። ስለዚ ኣብቲ ንየሱስ ክርስቶስ ዝተዋህበ ሽም፣ ኣብቲ ቀዳማይ ሽም ዝጀመርናዮ፣ ሃዋርያ ጴጥሮስ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ኣምላኽ ኣቦታትኩም፣ ኣምላኽ ኣቦታትና፣ ንግሊኡ ንባሪኡ የሱስ ኣኽበሮ ኢሉ ስብከቱ ዝጀመረሉ ምኽንያት ምስቲ ንሳቶም ቤት እስራኤል ዝሰብክዎ ኣምላኽን ምስቲ ንሳቶም ብተስፋ ዝጽበይዎ መሲሕን ዝሰማማዕን ዝለግብን መቐጸልታ ዝኾነ መልእኽቲ ከም ዝኾነ እምበር ካልእ ጋሻ ዝኾነ ትምህርቲ ከም ዘየምጽኣሎም እዩ ዘብርሃሎም ዘሎ። ዝምህረኩም ዘለኹ፣ እዚ ዝነግረኩም ዘለኹ እዚ ትምህርቲ እዚ ሓድሽ ጋሻ ትምህርቲ ኣይኮነን። ኣምላኽ እስራኤል ኣምላኽ ኣቦታትኩም ንሱ እዩ። ካብኡ ዝመጸ እዩ። ካብኡ ዝነቐለ እዩ። ሓድሽ ነገር ኣይኮነን። እቲ ትጽበይዎ መሲሕ ከኣ ንሱ እዩ ኢሉ እዩ ዝምስክረሎም ዘሎ። ኣብዚ ጥቕሲ እዚ ሃዋርያ ጴጥሮስ ንመሲሕነት የሱስ ክርስቶስ ንምግላጽ ዝተጠቕመሉ ሽም ጊልያ ወይ ኣገልጋሊ ወይ ባርያ ዝትርጎም ሽም እዩ ተጠቒሙ። ኣብ ግብሪ ሃዋርያት ምዕራፍ 3 ጥቕሲ 26 እውን ንየሱስ ክርስቶስ በዚ ሽም እዚ ከም ዝጸውዖ፣ ባርያ ወይ ኣገልጋሊ ኢሉ ከም ዝጸውዖ ይነግረና። ኣብ ጥቕሲ 26 ኣምላኽ ንነፍሲ ወከፍኩም ካብ ክፍኣቱ እናመለሰ ምእንቲ ክባርኸኩምሲ ንወዱ ኣተንሲኡ ቅድሚ ኩሉ ናባኻትኩም ለኣኾ። ቁሩብ ኣብዚ ናይ ትግርኛ ክትርጉሙ ከለዉ ነቲ ባርያ ዝብል ግዲ ተሰኪፎም ኮይኖም ኣብ ክንዲ ባርያ ወዱ ኢሎም እዮም ተኪኦሞ ዘለዉ። ኣብዘን ጥቕስታት እዚኣተን ግና ኣብቲ በኹሪ ጽሑፍ ይኹን ኣብቲ ናይ ካልኦት ናይ እንግሊዝኛ ይኹን ካልእ ቋንቋ ክንሪኦ ከለና ኣብዚ ሕጂ ንወዱ ኣተንሲኡ ቅድሚ ኩሉ ናባኹም ለኣኾ ዝብል ንባሪኡ ኢልዎ ኣሎ። ንባሪኡ ኣተንሲኡ ቅድሚ ኩሉ ናባኻትኩም ለኣኾ። ባርያ ተባሂሉ ከም ተጸውዐ ጎይታ። ኣብ ራብዓይ ምዕራፍ ግብሪ ሃዋርያት፣ ሃዋርያት ተኣኪቦም ክጽልዩ ከለዉ ኣብ ጥቕሲ 27 ጀሚርና ክሳዕ 30 እውን እቲ ኢድካን ምኽርኻን ክኸውን ኢሉ ቅድም ዝመደቦ ምእንቲ ክገብሩ ብሓቂ ሄሮዶስን ጶንጦስ ጲላጦስን ምስ ኣህዛብ ምስ ዓሌታት እስራኤልን ኮይኖም ነቲ ንስኻ ዝቐባእካዮ ወድኻ የሱስ ክርስቶስ፣ ኣብዚ ወድኻ ኢልዎ ዘሎ ጊልያኻ፣ ባርያ ዝብል ቃል እዩ ዝጥቀም። ክርስቶስ ኣብዛ ከተማ እዚኣ ንምጽራር ተኣከቡ። ሕጂ ድማ ጎይታ ናብ ምፍርርሆም ረአ። ብስምቲ ቅዱስ ወድኻ የሱስ ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርግሕ፣ ንባሮትካ ድማ ብኹሉ ትብዓት ቃልካ ክዛረቡ ሃቦም ኢሉ ይዛረብ። ስለዚ እቲ ናይ መሲሕነት ናይቲ ዝመጽእ መሲሕ ሓደ ካብቲ ታይትሉ፣ ሓደ ካብቲ ሽሙ ባርያ ወይ ከዓ ኣገልጋሊ ወይ ከዓ ጊልያ ከም ዝኾነ፣ ንጉስ ከም ዘይኮነ፣ ክመጽእ ከሎ እቲ መሲሕ ባርያ ኮይኑ ርእሱ ኣትሒቱ ከም ዝመጽእ ይነግረና። ምልስ ኢልና ኣብ ትንቢት ኢሳያስ፣ ነቲ ንምድሓንና እተገልጸ መሲሕ የሱስ ባርያ ኢሉ ጸዊዕዎ ከም ዘሎ ነቕልበሉ። እዚ ኣገልጋሊ ወይ ባርያ ዝብል ሽም እዚ እቲ እስራኤላውያን ዝጽበይዎ መድሓኒ መሲሕነቱ ዘጉልሕ፣ መሲሕነቱ ዝገልጽ ማዕረግ ከም ዝኾነ ንሓዞ። ስለዚ ባርያ እዩ ዝመጽእ፣ ኣገልጋሊ ጊልያ እዩ ዝመጽእ። ስለዚ ሓደ ካብቲ ናይቲ መሲሕ ታይትል ክመጽእ ከሎ ንሱ መን እዩ? ባርያ እዩ ወይ ጊልያ እዩ ወይ ኣገልጋሊ ኮይኑ ከም ዝመጽእ እቲ መሲሕ እዩ ዝዛረብ። ነዚ ከብርሃልና ትንቢት ኢሳይያስ እንተ ደኣ ተኸቲልና በብሓደ ኣንቢብናዮ፣ የሱስ ክርስቶስ ጊልያ ወይ ከዓ ባርያ ወይ ኣገልጋሊ ተባሂሉ እቲ መሲሕነቱ ዝገልጽ ቃል ከም ተጠቕመ ኢሳይያስ ንርኢ። ኣብ ምዕራፍ 42 ጥቕሲ 1 ክንርኢ ከለና፣ "እንሆ ዝድግፎ ባርያይ" ይብሎ። ባርያይ፣ ሕሩየይ፣ ነፍሰይ ብኡ ባህ ዝብላ፣ መንፈሰይ ኣብ ልዕሊኡ ኣሕዲረ ኣለኹ፣ ንሱ ንኣህዛብ ፍትሒ ከውፅኣሎም እዩ። ብዛዕባ ጎይታ ዝተነበየ ትንቢት። ስለዚ ንጎይታ ክጽውዖ ከሎ ኣብዚ እንታይ ኢልዎ? ባርያይ ኢልዎ። ኣብ ምዕራፍ 49 ኢሳይያስ ከዓ ኣብ ጥቕሲ 5 ጀሚርና ስጋዕ 7 እንተንቢብናዮ፣ "እምበኣርሲ ነቲ ኣነ ባርያኡ ክኸውን፣ ንያዕቆብ ናብኡ ክመልሶ፣ ንእስራኤል እውን ናብኡ ክእክቦ ኢሉ ካብ ማሕፀን ጀሚሩ ዝደኮነኒ እግዚኣብሔር ይብል ኣሎ። ኣነስ ኣብ ዓይኒ እግዚኣብሔር ክቡር እየ፣ ኣምላኸይ ከዓ ሓይለይ ኮነ። እወ ንሱ ይብል ንነገደ ያዕቆብ ንምትንሳእ፣ ነቶም ዝተረፉ እስራኤል ንምምላስ ባርያይ ምዃንካ ኣዝዩ ሒደት እዩ። ንእስራኤል ንምምላስ፣ ንእስራኤል ንምትንሳእ ዝመጽእ መሲሕ ክጽውዖ ከሎ እንታይ ኢልዎ? ባርያይ ይብሎ። ቀጺሉ እውን "ምድሓነይ ክሳዕ ወሰን ምድሪ ምእንቲ ክበጽሕሲ ብርሃን ኣህዛብ ከዓ ክገብረካ እየ። ነቲ ሰብ ዝነዓቖ፣ ህዝብታት ዝፈንፈንዎ ባርያይ" ከዓ ሰብ ዝነዓቖ፣ ህዝብታት ከዓ ዝፈንፈንዎ ባርያ ገዛእቲ፣ ንኡ እግዚኣብሔር እቲ ተበጃዊ እስራኤል፣ እስራኤልን ቅዱስን፣ ስለቲ ስሙን እግዚኣብሔር ስለቲ ዝመረጸካ ናይ እስራኤል ቅዱስን ኢሎም ነገስታት ሪኦሞ ክትንስኡ መሳፍንቲ ክሰግዱሉ እዮም። ነቲ ባርያ እንታይ ክገብሩሉ እዮም? መሳፍንቲ ክትንስኡ እዮም፣ ክሰግዱሉ እዮም ኢሉ ከዓ ይዛረብ። እንታይ የርእየና ኣሎ? እቲ ዝመጽእ መሲሕ ሓደ ካብቲ ሽሙ መግለጺኡ እንታይ እዩ? ባርያ ምዃኑ። ብፍላይ ኣብ ኢሳይያስ ምዕራፍ 52 ብምሉኡ ከንብቦ እየ፣ ክትዕገሱን ኢኹም። ኢሳይያስ ምዕራፍ 52 ካብ ጥቕሲ 13 ጀሚረ ክሳዕ ኢሳይያስ ምዕራፍ 53 ጥቕሲ 13 ዘሎ እንተርኢናዮ፣ ክሳዕ 12 ብዛዕባ እቲ መሲሕ ባርያ ኮይኑ ከም ዝግለጽ ይዛረብ። "እንሆ ባርያይ" ኢሉ ይጅምር ኣብ ጥቕሲ 13 ምዕራፍ 52። "በእምሮ ኸስልጥ፣ ክኸብር፣ ልዕል ክብል፣ ኣዝዩ እውን ክዓዝዝ እዩ። ብዙሓት ብኣኻ ከም እተገረሙ፣ ትርኢቱ ካብ ካልኦት ሰብ ሕሱር ነበረ፣ መልክዑ ድማ ካብ ካልኦት ደቂ ሰብ ሓመቐ። ከምኡ ኸዓ ንብዙሓት ኣህዛብ ከገርሞም እዩ። ነቲ ዘይተዘንተወሎም ክርእይዎ፣ ነቲ ዘይሰምዕዎ ድማ ከስተውዕልዎ እዮም እሞ፣ ነገስታት ኣብ ቅድሚኡ ኣፎም ክሕዙ እዮም። ነዚ ምስክርና መን ኣመኖ? ቅልጽም እግዚኣብሔር ከ ንመን ተጋህደሉ? ኣብ ቅድሚኡ ከም ጨንፈርን ከምቲ ካብ ንቑጽ ምድሪ ዝወፅእ ሱርን ጨብጨበ። መልክዕን ውቃበን ኣይነበሮን። ምስ ረአናዮ ዘብህገና ትርኢት ኣይነበሮን። ንዑቕ ብሰብ ድርቡዩን እዩ። በዓል ስቓይ፣ ብሕማም ልዱይ፣ ከምቲ ኣብ ቅድሚኡ ገጾም ዘጎልብብሉ ሰብ እተዋረደ እዩ። ንሕና እውን ገለ እኳ ኣይቋጸርናዮን። ብሓቂ ንሱ ንሕማምና ጾሮ፣ ንስቓይና ኸኣ ኣብ ነፍሱ ጸዓኖ። ንሕና ግና ከም እተወቕዐን ብእግዚኣብሔር ከም እተቐስፈን ከም እተዋረደን ጌርና ቋጸርናዮ። ንሱ ግና ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ። ንሕና እውን ብስምብራቱ ሓዌና። ኩላትና ከም ኣባጊዕ ተባረርና፣ ነፍሲ ወከፍ ነናብ መገዱ ዘንበለ። እግዚኣብሔር ከኣ ኣበሳ ኩላትና ኣብኡ ኣውደቆ። መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ ማሕረዲ ዝኽብከብ ገንሸል፣ ከምቲ ኣብ ቅድሚ መቀዝታ ስቕ እትብል በጊዕ ኣፉ ኣይከፈተን። ካብ ጥቕዓትን ፍርድን ተወስደ፣ ካብ ምድሪ ህያዋን ከም እተቖርጸ፣ ካብቶም ወለድኡ መን ሓሰቦ? ብምኽንያት ገበን ህዝበይ ተቐዝፈ። እከይ ዘይገበረ፣ ሓሶት ከኣ ኣብ ኣፉ ዘይተረኽበ ክንሱ፣ መቓብሩ ምስ ረሲኣን ገበሩ፣ ብሞቱ ግና ምስ ሃብታማት ኮነ። ጥቕሲ 10፣ እግዚኣብሔር ግና ብመከራ ክሕምሽሾ ፈተወ። ነፍሱ ንመስዋእቲ ሓጢኣት ምስ ወፈያ ዘርኢ ክርኢ፣ መዓልታቱ ከንውሕ እዩ፣ ፍቓድ እግዚኣብሔር ከኣ ኣብ ኢዱ ክሰልጥ እዩ። ጻማ ነፍሱ ክርኢ ክጸግብ እውን እዩ። እቲ ጻድቕ ባርያይ፣ እቲ ጻድቕ ባርያይ፣ ሃይላይት ግበሮ። እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ፣ ኣበሶም ድማ ባዕሉ ክጸውር። ነፍሱ ንሞት ስለ ዝወፈያ፣ ምስ በደለኛታት ከኣ ስለ እተቖጽረ፣ ስለዚ ግዲኡ ምስ ዓበይቲ ክመቕሎ እየ፣ ምርኮ እውን ምስ ሓያላት ክመቅል እዩ። ግናኸ ሓጢኣት ብዙሓት ጾረ፣ ምእንቲ በደለኛታት ከኣ ለመነ ኢሉ መሲሕነት ናይ የሱስ ክርስቶስ ይገልጽ። ስለዚ ብዛዕባ እቲ መሲሕ ክዛረብ ከሎ ኣብዚ ኢሳይያስ ባርያ ኢሉ ወይ ጊልያ ኢሉ ወይ ኣገልጋሊ ኢሉ ከም ዝጽውዖ ዘሎ ነቕልበሉ። ማቴዎስ እውን ኣብቲ ዝሃቦ ጸብጻብ ብዛዕባ የሱስ ክርስቶስ ንሱ ባርያ ወይ ጊልያ ከም ዝኾነ ክገልጽ ከሎ፣ ነቲ ኣብ ትንቢት ኢሳይያስ ኣብ ምዕራፍ 42 ዝተጠቕሰ ትንቢት ብምጥቃስ የሱስ ባርያ ከም እተሰምየ ኣሚቱ ኣሎ። ኣብ ማቴዎስ ምዕራፍ 12 ክንርኢ ከለና፣ "እንሆ ዝሓረኽዎ ጊልያይ፣ ነፍሰይ ዝሰመረቶ ፈታውየይ፣ ኣብኡ መንፈሰይ ከሕድር እየ፣ ንሱ ድማ ንህዛብ ፍትሒ ከውጽኣሎም እዩ። ኣይከራኸርን፣ ኣይጨድርን፣ ኣብ ኣደባባይ ሓደ እኳ ድምፁ ኣይክሰምዕን እዩ። ፍርዲ ናብ ዓወት ክሳዕ ዝበጽሕ ጭፍሉቕ ሻምብቆ ኣይክሰብርን፣ ዝተክኽ ፈትሊ ጥዋፍ እውን ኣይከጥፍእን እዩ። ኣህዛብ ከኣ ብኡ ተስፋ ክገብሩ እዮም" ኢሉ እቲ መሲሕ ባርያ ከም ዝኸውን ይነግር። ባዕሉ የሱስ ክርስቶስ ክዛረብ ከሎ ትሕትንኡ ትሑት ከም ዝኾነ፣ ንፍቓድ ርእሱ ዘይኮነ ንፍቓድ ኣምላኽ ዝነብር ኣገልጋሊ ከም ዝኾነ ባዕሉ ጎይታ ምስ መጸ መስኪሩ፣ "ፍቓድ ርእሰይ ክገብር ኣይመጻእኩን" ኢሉ። ስለዚ ባርያ ሓደ ካብቲ ናይ ባርያ ባህሪ እንታይ እዩ? ፍቓድ ርእሱ ዝበሃል የብሉን ባርያ። ፍቓድ ጎይትኡ እዩ ዝገብር። ንዕላማ ጎይትኡ ዝቖመ እዩ። ስለዚ ጎይታናን መድሓኒናን የሱስ ክርስቶስ እውን ምስ መጸ ኣብዛ ምድሪ እዚኣ ስጋ ለቢሱ ባርያ ከም ዝኾነ ተዛሪቡ ኣሎ። ኣብ ወንጌል ማቴዎስ ምዕራፍ 20 ከነንብብ ከለና፣ "ወዲ ሰብ ድማ ከገልግልን ህይወቱ ምእንቲ ብዙሓት በጃ ክሕልፍ እምበር ክግልገል ወይ ከገልግልዎ ካልኦት ኢሉ ኣይመጸን። ኣገልጋሊ ኮይኑ ከም ዝመጽእ፣ ባርያ ኮይኑ ከም ዝመጽእ፣ ርእሱ ምእንቲ ካልኦት ክህብ ከም ዝመጽእ እቲ መሲሕ፣ ሓደ ናይቲ መሲሕ ሽሙ ባርያ ከም ዝኾነ ይነግረና ኣሎ። ኣብ ወንጌል ዮሃንስ እውን ጎይታ የሱስ፣ "ኣነ ፍቓድ እቲ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ፣ it's not for myself። ኣነ ካብ ሰማይ ሕጂ ዝወረድኩ ምእንቲ ፍቓድ ኣቦይ ክገብር፣ ፍቓድ እቲ ዝለኣኸኒ ክገብር እየ ካብ ሰማይ ዝመጻእኩ።" ኣብ ወንጌል ዮሃንስ 8 ምዕራፍ ከዓ መሊሱ የሱስ ከምዚ ይብል፣ ስለዚ የሱስ ንወዲ ሰብ ልዕል ምስ ኣበልኮ ከምቲ ኣቦይ ዝመሃረኒ ከምኡ ከም ዝነግር እምበር ኣነ ምዃነይ ካብ ርእሰይ ሓንቲ እኳ ከም ዘይገብር ሽዑ ክትፈልጡ ኢኹም። ኣነ ባርያ ምዃነይ፣ ኣነ ፍቓድ ኣምላኽ ከም ዝገበርኩ ክትፈልጡ ኢኹም ኢሉ ጎይታ የሱስ ይዛረብ። ስለዚ ኣብዚ ሒዝናዮ ዘለና ክፍሊ ሃዋርያ ጴጥሮስ እቲ መሲሕነት ከምቲ እቶም ቅዱሳን ጽሑፋት ዝብልዎ የሱስ ኣገልጋሊ፣ የሱስ ባርያ ኮይኑ ከም እተገልጸ፣ ከም ኣገልጋሊ ኮይኑ ከም እተመላለሰ እዩ ዘብርሃሎም ዘሎ። ንሱ ብንብረቱ ከም ሰብ ኮይኑ ከም እተረኽበ፣ መልክዕ ባርያ ወሲዱ ርእሱ ከም ዘሕሰረ፣ ብትሕትና ክሳዕ ሞት ከም ተኣዘዘ እምበር፣ ስልጣን ከም ዘለዎን ከም ሃብታምን ከም ንጉስን ከም ንጉስ ነገስታትን ኮይኑ ከም ዘይተመላለሰ እዩ ዝምስክር። በዚ ድማ ነቲ መዐቀኒ መሲሕ ብሉይ ኪዳን ከም ዘማልአ፣ ንሱ ብዘየማትእ እቲ ንምድሓኖም ካብ ኣምላኽ ተላእከ መሲሕ ምዃኑ እዩ ዘርእዮም ዘሎ። እቲ መሲሕ ባርያ ተባሂሉ ክጽዋዕ እሞ፣ የሱስ ክርስቶስ ከኣ ባርያ ከም ዝኾነ፣ ኣገልጋሊ፣ ሰርቫንት ናይ ኣምላኽ ከም ዝኾነ ፍለጡ ይብሎ። ኣምላኽ ኣብርሃም፣ ኣምላኽ ይስሐቅን ያዕቆብን፣ ኣምላኽ ኣቦታትና ንግሊኡ የሱስ ኣኽበሮ ኢሉ ኣብ ጥቕሲ 13 ይዛረብ። ነዚ መሲሕ ድማ ድሕሪ እቲ ዘይተኣደነ መከራን መስዋእቲ ሞት በጃነትን ኣምላኽ ከም ዘኽበሮ የፍልጦም። ነዚ ባርያ እዚ ግና ኣምላኽ እንታይ ገይርዎ? ኣኽበሮ። ተኣዚዙ ክሳዕ ሞት ባርያ ኮይኑ ትሒቱ ተዋሪዱ፣ ከም ሰብ ዘይኮነስ ልክዕ ካብ ሰብ ክሳዕ ዝንእስ፣ ስልጣን ከለዎስ ስልጣን ከም ዘይብሉ፣ ክእለት ከለዎስ ክእለት ከም ዘይብሉ፣ ልክዕ ኣብ ኢድ ዓመፅቲ ወዲቑስ ኣብ ኢድ ዓመፅቲ ሓይሊ ከም ዘለዎ ኣይተመላለሰን። እናፀረፍዎ ዘይፀረፈ፣ እናኸትከትዎ ኣፉ ዘይከፈተ፣ ከምቲ ኣብ ቅድሚ መቀዝታ ስቕ እትብል በጊዕ፣ ከምቲ ንማሕረዲ እትኽብከብ ስቕ ኢላ ትኸይድ ገንሸል፣ ሓንቲ ካብ ኣፉ በደል ከይወፀ ተኸብኪቡ ከም ዝኸይድ ገንሸል ናብ ማሕረዲ ከም ዝኸደ፣ ባርያ ከም ዝኾነ፣ ኣብ ምድሪ ክመጽእ ከሎ ኣገልጋሊ ኮይኑ ከም ዘገልገለ ጎይታ የሱስ። እዚ ኸኣ እቲ ሓደ ኳሊፊኬሽን ናይ መሲሕ፣ በቲ ናይ ብሉይ ኪዳን ነቢያት ዝመስከሩሉ፣ ካብ መጀመርያ እተዛረብዎ እቲ መሲሕ ባርያ ክኸውን እዩ ዝበልዎስ ኣማሊኡ እዩ። ንሱ ኣይክሰስን እዩ። ነቲ ናይ መሲሕ ሕቶ መሊስዎ እዩ። መሲሕ እዩ፣ ወዲ ኣምላኽ የሱስ ክርስቶስ እዩ ዝብሎም ዘሎ። ስለዚ ኣምላኽ ከኣ ትሕት ምስ በለ ከም ዘኽበሮ፣ የሱስ ከም ዘኽበሮ ይዛረብ። ልክዕ ሞት መጃነት ምስ ሓለፈ ጎይታ ከም ዘኽበሮ፣ ኣምላኽ ድሕሪ መከራ ንየሱስ ከም ዘኽበሮ፣ ከምቲ ትንቢት ተጻሒፉ ዘሎ፣ ምስ ተንስኦ ካብ ሞታት ከኣ ኣብ ርሑቕ ላዕሊ ልዕል ኣቢልዎ፣ ኣብቲ ናይ ክብሪ ቦታ ኣብ የማኑ፣ ኣብ የማን ኣምላኽ ከም ተቐመጠ፣ ከም ዘኽበሮ እዩ ዝምስክር ዘሎ። ኣብ ግብረ ሃዋርያት ካልኣይ ምዕራፍ ሃዋርያ ጴጥሮስ ከምኡ ኢልዎም ነይሩ እዩ። ኣብ ጥቕሲ 20፣ ኣብ ጥቕሲ 32 ወዲእና ኢና። ኣምላኽ ነዚ የሱስ እዚ ኣተንሲእዎ እዩ። በዚ ንሕና ኩላትና ምስክር ኢና። ሕጂ ድማ ናብ የማን ኣምላኽ ልዕል ምስ በለ፣ ተስፋ መንፈስ ቅዱስ ከኣ ካብ ኣቦ ምስ ተቐበለ፣ ነዚ ንስኻትኩም እትርእይዎን ትሰምዕዎን ዘለኹም ኣፍሰሶ። ንሱ ኣፍሰሶ። እዚ እተቐትለ ዝሞተ የሱስ ላዕሊ፣ ኣብቲ ርሑቕ ላዕሊ፣ ኣብቲ ክቡር ስፍራ ኣብ የማን ኣምላኽ ተቐሚጡ እዩ። ከመይ ገይሮም ሃዋርያት ኣረጋጊጾም? How do they know? መንፈስ እግዚኣብሔር ወሪዱ። መስዋእቲ ናይ የሱስ ክርስቶስ ንጹህ ኮይኑስ ኣብ ቅድሚ ኣምላኽ ብቑዕ ኮይኑስ ኣምላኽ ተቐቢልዎ እዩ። ኣምላኽ ብመስዋእቲ ናይ የሱስ ክርስቶስ፣ ስለ ሓጢኣት ዝተሰውአ መስዋእቲ የሱስ ክርስቶስ ዓጊቡ፣ ሳቲስፋይ፣ ጃስት ሰርቭ ኮይኑ፣ ሕጊ፣ እቲ ሕግስ መሊኡ፣ ልክዕ እቲ ክቕጻዕ ዘለዎ ሓጢኣት ተቐጺዑ ብምልኣት፣ ንዕኡ ኸኣ ጸይሩ ክቕጻዕ ብቕዓት ረኺቡ፣ ስዒሩ ዝወጸ ንሓጢኣትን ንሞትን ከኣ የሱስ ክርስቶስ ጥራይ። ስለዚ የሱስ ኣምላኽ እቲ መስዋእቱ ብቑዕ ኮይኑ ስለ ዝረኸቦስ ካብ ምዉታት ኣተንሲእዎ እዩ። ኣብ የማኑ ከም ዘቐመጦ ድማ ምስክር ክኸውን ነዚ ትርእይዎ ዘለኹም መንፈሱ ኣፍሲስዎ እዩ ኢሉ ሃዋርያ ጴጥሮስ ይምስክር። እንደገና እውን ኣብ ሓምሻይ ምዕራፍ ጴጥሮስ ነቲ ንስኻትኩም ኣብ ዕንጨይቲ ዝሰቐልክምዎ የሱስ ኣምላኽ ኣቦታትና ኣተንስኦ። ኣምላኽ ኣቦታትና ብሉይ ኪዳንን ሓድሽ ኪዳንን ሓደ ከም ተተሓሓዘ ከም ዘይፈላለ፣ ናይ ብሉይ ናይ ሓድሽ ተባሂሉ እዚ ይጠቅምን እዚ ይከውንን እዚ ኸውን ተባሂሉ ዘይፈላለ ኣምላኽ ኣቦታትና፣ ኣምላኽ ብሉይ ኪዳን፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ነዚ መሲሕ ነዚ ዝቐተልኩሞ ኣተንሲእዎ እዩ። ተንሲኡ ኢየሱስ እዩ ዝብሎም ዘሎ። ንስኻትኩም ቀቲልኩሞ፣ ኣምላኽ ኣቦታትና ግን ኣተንስኦ። ንእስራኤል ንስሓን ሕድገት ሓጢኣትን ምእንቲ ክህብሲ ኣምላኽ ንእኡ ራእስን መድሕንን ገይሩ ናብ የማኑ ልዕል ኣቢልዎ እዩ። ኣሜን። ስለዚ እቲ መስዋዕቲ ብቑዕ ስለ ዝኾነስ ኣቦ ኸኣ ካብ ምዉታት ኣተንሲኡስ ኣብ የማኑ ኣቐሚጥዎ እዩ። ጳውሎስ ከኣ ክዛረብ ከሎ ኣብቲ ንፊልጲ ዝጸሓፎ፣ ንቅዱሳን ፊልጲ ዝጸሓፎ መልእኽቱ፣ ስለዚ ኸኣ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ ኣቐዲሙ ነጊሩ ኣሎ። መልክዕ ባርያ ወሲዱ፣ ርእሱ ኣሕሲሩ፣ ትሕት ከም ዝበለ፣ ክሳዕ ሞት ከም ተኣዘዘ ምስ ነገረ፣ ድሕሪኡ ኣምላኽ ከኣ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ፣ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ናብ ልዕሊ ኩሉ ልዕል ዘበሎ፣ ካብ ኩሉ ስም ልዕል ዝበለ ስም እውን ዝሃቦ ኢሉ ኣምላኽ ንየሱስ ክርስቶስ ከም ዘኽበሮ ይዛረብ። ናይ ዕብራውያን ጸሓፊ ኸኣ ኣብ 7ይ ምዕራፍ ከምዚ ዝበለ ክፍኣትን ርኽሰትን ዘይብሉ፣ ካብ ሓጥኣን እተፈልየ፣ ካብ ሰማያት ከኣ ልዕል ዝበለ፣ ካብ ሰማያት፣ ብዙሕ ሰማይ ዘሎ፣ ልዕሊ ሰማያት ልዕል ዝበለ፣ ብሰማያት ዝሓለፈ፣ ኣብቲ ልዕል ዝበለ ላዕሊ ዝኸደ ቅዱስ ሊቀ ካህን የሱስ ወዲ ኣምላኽ ከም ዘለና እቲ ቃል ኣምላኽ ይዛረብ። ክብሪ ንኣምላኽ ይኹን። ስለዚ ጴጥሮስ ክጅምር ከሎ እዚ ጊልያ የሱስ ኢልዎ፣ ኣምላኽ ኣኽቢርዎ እዩ። መን? ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ኣምላኽ ኣቦታትኩም። ነዚ ጊልያ የሱስ ኣኽበሮ። ነዚ ባርያ ዝኾነ ወዲ ኣምላኽ የሱስ ክርስቶስ ብንብረቱ ዝተታሕተ የሱስ ምእንቲ ሓጢኣትና ዝሞተ፣ ኣምላኽ ግና ናይ ጻድቕ መስዋእቲ ስለ ዝተሰውአ ኣኽቢርዎ እዩ። ኣብ የማን ኣምላኽ ኣብ ላዕሊ ተቐሚጡ እዩ። ስለዚ ሓደ መሲሕነት ናይ የሱስ ክርስቶስ ክገልጽ ከሎ ኣብዚ እንታይ ኢልዎ? ጊልያ፣ ኣገልጋሊ፣ ሰርቫንት፣ ማይ ሰርቫንት፣ ባርያይ። ስለዚ ሓደ ናይቲ መሲሕ ሽም፣ ሓሙሽተ ሽም እየ ኢለኩም ዘለኹ፣ ሓደ ሽም ርኢና ኣለና፣ ባርያይ ዝብል። እቲ መሲሕ ንሱ ምዃኑስ ኣብ ብሉይ ኪዳን ባርያ ተባሂሉ እንድዩ? እነግረኩም ኣለኹ። እቲ መሲሕ ንሱ እዩ። እቲ ባርያ ንሱ እዩ። ምስ ብሉይ ኪዳን ሕግታት ተሰማሚዑ እምበር ኣይተጋጨወን። ልክዕ እቲ መሲሕ ንሱ ምዃኑ የብርሃሉ። ክብሪ ንኣምላኽ ይኹን። እዚ ጎይታ እዚ ጎይታና እዩ። ኣሜን። የሱስ ጎይታ እዩ። ኩሉ ልሳን እንታይ ክገብር? የሱስ ንሱ ወዲ ኣምላኽ እንታይ ምዃኑ፣ ጎይታ ምዃኑ ምእንቲ ክእመን ኣምላኽ ንየሱስ ኣብቲ ርሑቕ ላዕሊ ልዕል ዝበለ ኣብ የማኑ ኣቐሚጥዎ ኣሎ። ድሕሪኡ ቃል ኣምላኽ ክነግረና ከሎ ብኡ ኣቢሎም ዝመፁ ዘበሉ ኩሎም ከም ዝቕበሎም ተስፋ ሂቡ ኣሎ። ክብሪ ንጎይታ።